ዓባይ ወታደራዊት ነፋሪት ኣሜሪካ ታሪማ ኩሎም ኣባላት ናይታ ዝተሓምሸሸት ነፋሪት ኣሜሪካ ድማ ከም ዝተቐተሉ ተረጋጊጹ። ኣብታ ትማሊ ዝተሓምሸሸት ነዳዲ እትጽዕን ወታደራዊት ነፋሪት ሓይሊ ኣሜሪካ ዝነበሩ ኣባላት ብምልኦም ከም ዝተቐተሉ ሰራዊት ኣሜሪካ ኣፍሊጡ። ማእከላይ ናይቲ እዚ ሰራዊት ኣብ ዝሃቦ ሓበሬታ እቶም ኣብረርቲ ዝርከብዎም 6 ኣባላት ኣብቲ ፍጻመ ከም ዝተቐተሉ ኣረጋጊጹ። 4 ካብቶም ዝሞቱ ዋላ እኳ ተፈሊጡ እንተነበረ ሃለዋት ናይቶም ዝተረፉ ክልተ ግን ኣይተረጋገጸን ነይሩ። እታ ነፋሪት ኣብቲ ምስ ኢራን ዝካየድ ዘሎ ኩናት እናተሳተፈት እንከላ እያ ኣብ ምዕራባዊ ኢራቅ ወዲቓ። ብተጻባኢ ወይ ናይ ወገን ግጭት ከም ዘይተሓምሸሸት ዝተገለጸ እዚ ኣብቲ ፍጻመ ዝተሳተፈት ካልእ ነፋሪት ብሰላም ክትዓልብ ከም ዝኽኣለት እውን እዩ ተሓቢሩ። እታ KC 135 ዝተባህለት ዓባይ ነፋሪት ንኻልኦት ነፈርቲ ውግእ ኣብ ሰማይ እንከለዋ ነዳዲ ብምቕባል ንነዊሕ ሰዓታት ኣብ ሰማያት ክጸንሓ እትኽእል እያ። እንተኾነ ግን ዛጊድ ብዘይተነጸረ ኩነታት ክትወድቕ ተገዲዳ ኣላ። ምስ ጉዳይን ተወሳኽቲ ዜናታት ናይ ኢራንን ኣተሓሒዙ ድማ ፔንታጎን እዋናዊ መብርሂ ዝሃበ እንትትኸውን ሓይልታት ኣየር ጸረ ኣየር ባሕርን ኢራን ፍጹም ከም ዝተደምሰሰ ጸሓፊ ሚኒስተር ኩናት ኣሜሪካ ገሊጹ። ፔት ሄግስት ሎሚ ኣብ ዋሽንግተን ንጋዜጠኛታት ኣብ ዝሃቦ መብርሂ መጠን ሚሳይላት ኢራን ብ90 ከም ዝነከየን ንመጥቃዕቲ ተወንጭፈን ዘይምለሳ ድሮናት ድማ ብ95 ከም ዝጎደላ ጠቒሱ። ኢራን ሓይሊ ኣየራ ጥራይ ኣይኮነን ካብ ስራሕ ወጻኢ ኮይኑ ዘሎ ሓይሊ ባሕራውን ብምሉኡ ኣብ ከርሲ ወሽመጥ ፋርስ ጥሒሉሎ ዝበለ እቲ ጸሓፊ ኩናት ሓይሊ ሚሳይላታውን መዓልታዊ ይጭበጥ ዘሎ ክብል ተዛሪቡ። ሓድሽ ኣያቶላህ ሙጅታባ ካሜኒ ካብቲ ዝካየድ ጸንሐ መጥቃዕቲ ኣሜሪካን እስራኤልን ከም ዝተቆሰለ እውን ሄግሰት ጠቒሱ። ሎሚ ሓይልታት ኣሜሪካ ኣብ ልዕሊ ኢራን ዘካየድዎ ደብዳባት ዝለዓለ ምዃኑ እቲ ኣሜሪካዊ በዓል ስልጣን ከዘፍለጠ እንትትኸውን ነቶም ምስ ትማሊ ምሸት ዝተሓምሸሸት ነዳዲ እትመልእ ዓባይ ነፋሪት ዝተቐተሉ 4 ኣባላት ሰራዊት ኣሜሪካ ኣመልኪቱ ኣብ ዝሃቦ ቃል ድማ ኩሎም ጀጋኑ እዮም ክብል ገሊጽዎም። ካብቲ ኣብ ፔንታጎን ቀንዲ ቤት ጽሕፈት ሚኒስትር ኩናት ዝተኻየደ ጋዜጣዊ መብርሂ ዝተረኸበ ላዕለዋይ ኣዛዚ ሰራዊት ኣሜሪካ ብወገኑ ነቶም ምስታ ነፋሪት ዝተቐተሉ ወተሃደራት ዘለዎ ክብሪ ገሊጹ ኣሎ። ኣቦ መንበር ሓለቓ ስታፍ ሓይልታት ኣሜሪካውን ዝኾነ ጀነራል ዳን ኬን ሰራዊቱ ጥራይ ልዕሊ 6,000 ኢላማታት ኢራን ከም ዘጥቅዐ ተዛሪቡ። ሎሚ ኣብ ልዕሊ ኢራን ዘካየድዎ መጥቃዕትታት ድማ እቲ ዝጸዓቐ ከም ዝኸውን እዩ እቲ ኣዛዚ ንጋዜጠኛታት ሓቢሩ። ብሰንኪ እቲ ዝቕጽል ዘሎ ኩናት ዋጋታት ነዳዲ ምስኡ ዝተኣሳሰረ ቀረባትን እናናሃረ ብምምጽኡ ዝተለዓለ ህዝባዊ ጸቕጢ ኣብ ዝሕየለሉ ዘሎ እዋን እዮም እቶም መራሕቲ ኩናት ኣሜሪካ ዓወታቶም ንምጉላሕ ዝፍትኑ ዘለዉ። ኣብታ ዝወደቐት ወታደራዊት ነፋሪት ኣሜሪካ ካብ ዝነበሩ እቶም 4 ዋላ እኳ ከም ዝሞቱ እንተተሓበረ ኣብታ ኣብ ምብራቕ ኢራቅ ዝወደቐት ወተሃደራዊት ነፋሪት ኣሜሪካ ካብ ዝነበሩ 6 ኣባላት ሓይሊ ኣየር እቶም 4 ከም ዝሞቱ ማእከላይ እቲ እዝ እውን ከም ዘፍለጠ ዝዝከር እዩ። መንነት ናይቶም ዝሞቱ ግን መቕረቦም ክሳብ ዝርድኡ ንዝመጽእ 24 ሰዓታት ከም ዘይግለጽ ማእከላይ እዚ ኣሜሪካ ኣብ ዘውፅኦ መግለጺ ኣፍሊጡ ኣሎ። ማእከላይ እዚ ኣሜሪካ ኣብ ኤክስ ኣብ ዘርግሖ ሓበሬታ ጥብቂ ምውዳቕ እታ ነፋሪት የጻርዮ ከም ዘሎን ብሎም ብምሕባር ተሃሪማ ከም ዘይወደቐት ግን ገሊጹ ኣሎ። ክቡራት ተኸታተልቲ ንሎሚ ሒዝናልኩም ዝመጻና ዜናታት ነዘን ክትከታተሉ እውን ዝጸናሕኩም ይመስላ ነይረን። ቀጻሊ ብኻልኦት ዜናታት ክሳብ ንራኸብ ሰላም።